نافتي فلما حبريتنا تنسجر أب كتماسة تحمورة أب مربتهم بمننة مخنيات بورر تحالتها تأثيرهم تصنحوا سلاسل حالن من السيد مالي بأنفت عدقو شوتك كذا سجيرهم ناب وردات حتى يديابو كمزاتو بيت صحفة تاوردا فليت اللهم اتوم تجاربوا مخانم طرح أب عدهم بورر تحالتها تنعطواتهم حالان تتحيزهم أب بيت ما أسرت كساقو يتصنح من السي بحاجز سراويت إثيوبيا مكاب ما أسرتي كوصو كيلوم زلهم شعن شعب أبلا سراويت إثيوبيا تعجبهم بأنفت عدقو شو ناب وردات حتى يديابو انتو قعزم عطوات كل الامحرا بز فتروا قونص دمام اتوم من اسياب عدقوشو كحدرو كمستقدرو اتحباباري ጸጥታ ወረዳት حتى يديابو ايتم مبرحتهم ገዛኢ ንድምጽያን ትግራይ ሪቶም ሂቦም አለው እቶም በዝተገብረ ጻዕሪ ካብ ዓድጎሹ ንተከዘ ሰጊሮምና በወረዳት حتى يديابو ከመዛተውና በከተማ ሸራሮ ከዓርፉ ከምስተገበረቶም ተሓበር ጸጥታ ንድምጽያን ሓቢሮም ዘሎም እቶም መናእሰይ ኣብ ዝሃብ ወሪቶ ድማ ኣብ ቤት ማእሰርቲ ኣብ ጸንሕሉ እዋን ኣብ ልዕሊኦም ከበድት ግፍዕታት ከምዝተፈጸሙን ንሶም ኣብ ዝነብሩሉ ቤት ማእሰርቲ ኮነ ኣብ ካልኦት ቤት ማእሰርቲ ብርከት ዝበሉ ተጋሩ በመንነቶም ጥራሕ ተኣሲሮም ይሳቆዩ ከም ዘለው እዮም ርእይቶኦም ሂቦም ዘለው اتخال بزعبة تاب إثيوبيا زمعبل زلو ጸጥታው ኩነታት ብዝምልከት ሓበሬታ ወናባኹም ክነብል ኣብ መንጎ መንግስትን ሓይልታት ፋኖን ከምኡውን ሰራዊት ነጻነት ኦሮሞን በብገጾም ዝካየድ ዘለው በርቲዕሎም ኣብ ልዕሊ ሓለፍቲ መንግስትን ውድባትን ዝፍጸሙ መጥቃዕቲ እውን በብመዓልቱ ይውስኸሎም ዘለው እዋን ሰበስልጣን መንግስት ብልጽግና በወገኖም አንጻር ዝኾነ ይኹን ዝቃወምን ዝጠርጥርዎን ሓይሊ ዝፍጽምዎ ምእሳርን ምስዋርን እውን አጻዓጺዖም ቀጺሎም ለሎም እዚ ከምዚልና ሃለው ለዓለውት ሓለፍቲ መንግስትን ዲፕሎማስያታትን خدعو يطفو كم زلون بخالي قص دما سيفيل سرحتنيات አዲስ አበባ ክፍተነለዎም ምስተባለ ድማ ኣብ መንጎ ክልላት አምሓራን ኦሮሞን ንዋና ከተማ አዲስ አበባ በሲቪል ሰራሕተኛታት ተቢሉ መን ይወርሳ ብዝብል ኣብ ከሪር ምትፈናን አትዮም ከም ዘለው እዩ ዝግለጽ ዘሎም እዚ ማስተባለ ውድብ ድማ ነዚ ሲቪል ሰራሕተኛታት ናይ ምፍታን ውሳነን ስጉምትን ናይ ዲሞክራሲ ቅየራ እዩ ክብል አምሪሩ ተቃዊሙ ወሎም ምስዚ ደሪብካ ዝረአ መንግስት ኣብ ውሽጥ አዲስ አበባ ዝርከቡ ንመንግስት ኤርትራ ይድግፍዮም ተባሂሎም ዝጠርጠሩ ኤርትራውያን እናሰደደ የአስሮመን የፍትሸሙን ወነለም ኣብ ክልል አምሓራ መምሕዳር ታኸለለ ምስ ዲሞክራሲያዊ ምንቅስቃስ ሓይልታት ኣገው ውዕል ሰላም ወን ከቲሙላም ክልቲኦም ወገናት ነዚ ውዕል ሰላም ክፈራረሙ ዘሳለጡ ኣዘዝ ሰራዊት ምክርኻል ኢትዮጵያ ከም ዝኾኑ ዝንገረሎም ትኸውን ኣብ ውዕል ድማ ዲሞክራሲያዊ ምንቅስቃስ ኣገው ዕጥቂ ከወርድን በሰላማዊ መንገድን ክንቀሳቀስን መንግስቲ ክልል አምሓራ ድማ ንመሰል ዓርሰ ውሳነ ሓዊሱ ንዓርሰ ምሕደራ ኣገው ኣፍልጦ ክብ ዝብሉ ነጥብታት ተኻቲቶሙሎም እቲ ዝበጽሐና ሓበሬታ ከም ዘመላኽቶ ሕገ መንግስቲ ኢትዮጵያ ዘረጋግጾ መሰል ምስረተ ሓድሽ ክልል ኣገውን ክልል አምሓራ ከም ዝተቀበለ እዩ ዝሕበር ዘሎም ሰራዊት ምክልኻልን ሓይልታት ኣገው ሸንጎውን በተመሳሳሊ ምስ መንግስት ክልል አምሓራ ክስማዕምዖም ፈቲኑ ከም ዘሎን ክልቲኦም ሓይልታት መንግስት ብልጽግና አንጻር ፋኖ ኣብ ዘካየደ ዘሎ ሓጋዛይ ተራከሎ እዩ ደልዩ ዘሎም በኻልእ ገጽ ንዕጡቃት ኣገው ኣዊ መንግስት ብልጽግና ዕጥቅን ስንቅን እናሃበን እናሰልጠነን ክዋፍሮም ይሰርሕ ከም ዘለውን እዮም መረዳእታታት ተረኺቦም ዘሎም ዕጡቃት ፋኖ በወገኖም ዳርጋ ኣብ ኩሉ መሬት አምሓራ ውግ አጠናኺሮም ኣብ ዝቀጸሉን ንሓለፍትን ሰበስልጣናትን ድማ የቅንጽሉን የዕፍንን ምህላዎም እዩ ዝግለጽ ዘሎም ኣብ ጎጃም አባላት ካቢኔ ዞባ ምብራቅ ጎጃም ካብ ባህር ዳር ናብ ደብረ ማርቆስ ኣብ ዝጓዓዝሉ ግዜ እውን ብቅድሚት ማል ብፋኖ ተሳሒዞም ኣለው ነቶም ዝተተሓዙ ከፍትሕ ምስ ፋኖ ናብ ድርድር ወይ እውን ክዋገ ጀሚሩ ለተባሂሉሎም ኣብ ዝተመሳሳሊ መዓልቲ ኣብ ከባቢ ደጀን ኣብ ዘሎ መዋፈሪ ሰራዊት ምክልኻል ኢትዮጵያ ፋኖ መጥቃዕቲ ከም ዝፈነውን እንትኾነ እቶም ሰራዊት ኣብ መሽጎም ኮይኖም በመውግኦም እቲ መጥቃዕቲ ኣፍሽሎም ወሎም ፋኖ ኣብታ ሰዓት ከቢድ ጉዳት ከም ዝተኣናገደ እውን ተገሊጾም በዝሓለፈ ሰንበት ድማ ፋኖ ኣብ ከተማ ደብረ ማርቆስ አቶ ብርሃኑ ሙሉ አዳም ንዝተባሃለ ናይ ከተማ ናይ ኣታው ምትእኻብ ሓላፍ እውን ከም ዝቀንጸልዎ እዩ ተገሊጹ ዘሎም ኣብ ደቡብ ጎንደር ንከተማ ኮኪት በዝሓለፈ ሰንበት ድሕሪ ጽዑቕ ውግእ ፋኖ ነቲ ከተማ ከም ዝተቆጻጸራን ሊቻ ትበሃል ካልእ ከተማ ንምቁጽጻር ድማ ንሰለስተ መዓልታት ዝቀጸለ ውግእ ከም ዘካየደ እዩ ዝግለጽ ዘሎም ኣብ ሰሜን ጎንደር ምዕራብ ደንቢያ እውን ከምኡ ሓይልታት ፋኖን መንግስትን ኣብ ውግእ ቀንዮም ከም ዘለውን በኻልእ ገጽ እቲ ኣብ ምዕራብ ትግራይ ኣብ ትርከብ ወልቃይት ኣብ እንዳጋዕግር መተማን ቆራን ዝንቀሳቀሱ ምልሻታት ፋኖውን ሓደ እዝን ሓደ ግንባርን መስሪቶም ክዋግኡ ተስማዕምዕና ኣለና ክብልዮም ተሰሚዖም ዘለው መን ይምርሓና ኣብ ዝብል ይዘራረቡ መቐናዮም ዝተሓበረ ኮይኑ ኣብ ከባቢታት ወሎ ድማ ፋኖ ካብ ላሊበላ ናብ በጉና ይጓዓዙ ኣብ ልዕሊ ዝነበሩ ወተሃደራት ሃንደበታዊ መጥቃዕቲ ከፊቶም ብዓሰርታት ዝቁጸሩ ወተሃደራት ከም ዝቀተሉ እዩ ጸብጻብ ጠቂሶም
ኣብ ክልል ኦሮሚያ ፍቃዱ ተሰማ ዝተባሃለ ናይ ኮሙኒኬሽን ሓላፊ ምስራዊት ነፃነት ኦሮሞ ሳልሳይ ዙርያ ልዝብ ሰላም ከም ዘይህሉን ሓንሳብን ሓዋርን እውን ንሰራዊት ሓርኖት ኦሮሞ ንምጥፋእ ኣብ ቀረባ መጠነ ሰፊሕ ወታደራዊ ወፍርታት ከካይድ ምዃኑ እውን ኣብቲ ናይ ስልጠና መድረኽ ምዝራቦም ተዘሪቡሎም ኣብዚ ቀንያት ኣብቲ ክልል ብዛዕባ ፀጥታዊ ኩነታት ንታሕተዎት ሰብ ስልጠናት ብልጽግና ስልጠና ይወሃብ ከም ዘሎን ፍቃዱ ተሰማ እውን ከምኡ ይበል እምበር ብውሽጣውሽጢ ንሳልሳይ ዙር ዘተምድላዋት ንምግባር ዝርርብ ተጀሚሩ ከም ዘሎ እቲ ጸብጻብ ንዲፕሎማሰኛታት ፍልፍላቱ ጠቂሱ እዩ ገሊጹ ዘሎ ሓይልታት ኦላ ኣብ ቢሾፍቱ 10 ኪሎ ሜትር ርሕቃን ትርከብ ኡዱላላም ብሰንበት ከም ተቆጻጸሩን መንግስቲ ብልጽግና እውን ሪፐብሊካን ጋርድ እናበለ ዝጽውዕ ናይ ክፉእ ግዜ ዕቁር ሓይሉ እዩ ኣዋፊሩ ክደፍኦም ከም ዝተገደደ እቲ ዜና ወሲኹ ሓቢሩ ኦላ ኣብ ጊምቢ ኣብ መታሮ ጋውቄቢን ኣብ ቀለም ወለጋን ብርከት ዝበሉ ውግኣት ይገብር ከም ዘሎን ካብ ብቅድሚ ትማል ጀሚሩ ድማ ናብ ኣዲስ ኣበባ ዘእቱን ዘውፅን መንገድታት ክዓጹ ኦላ መፀዋዕታ ኣቕሪቡሎም እዚ ከምዚ ኢሉ እንከሎ ላዕለወ ሰበ ስልጣን መንግስቲ ድማ ነቲ ሃገር ብምኽዳዕ ኣብ ዝቐረበ እዋን ድማ ዶክተር ስዩም መስፍን ዝተባሃለ ሚኒስትር ዴታ ሰላም ዝነበረ ከምኡውን ግዛቸው ቦጋለ ዝተባሃለ ኣብ ጅቡቲ ዝነበረ ዲፕሎማት ንመንግስቲ ኣብይ ኣሕመድ ብምቅዋም ከብሊሎም ከም ዘለው ይግለጽ ኣሎ ኣሜሪካ ካብ ቻይናን ሩስያን መንዚዓ ኣብ ኤርትራ ትገብሮ ምንቅስቃስ ክትሐይል ትጽዕረላ ተባሂሉ ማዕኸን ዜና ኢንዲፐንደንት ንምኽላስ ፖሊስ ወፃ ኣሜሪካ ኣብ ኤርትራ መልኪታ ኣብ ዘውፅኦቶ ሓበሬታ እቲ ብ17 ታሕሳስ 2023 ዓመተ ፈረንጂ ኣሜሪካ ኣብ ልዕሊ ብዙሓት ሃገራት ሓድሽ ስትራቴጂካዊ ዝምድናታት ዕላው ክትገብር ጀሚራላ ጸብጻብ ኩለ መዳያ ውህብ ስትራቴጂ ኣሜሪካ ወይ እውን ኢንቴግሬትድ ኮምፕሬሄንሲቭ ኣሜሪካን ስትራቴጂ ከም ዘመላኸቶም ምስ ህልው ዘባዊ ምቅያራት ቀርና አፍሪካን ቀይሕ ባህርን ተኣሳሲሩ መንግስቲ ኣሜሪካ ብርእስ መንግስቲ ኤርትራ ዝነበሮ ጥማምታ ብገለ ከፊሉ ከም ዝቀየረ እንፊቱሎም ዋሽንግተን ነስመራ ዘቕንዕ ፖሊሲ ዳግመ ግምት ጌራትሉን ኣዕርያትሉን እዚ ድማ ወላኳት ማዕቀብ ከም ዘለዎ ክቅፅል እንተገበሩ ንክልተ ኣውራብ ዝዓለመ ዘተን ምክያድ ግን ኣተባቢዓቶላ እቲ ጸብጻብ ከም ዘነጸሮ ኣሜሪካ በስመራ ዘለዋ ተልእኾ ኣገዳሲ ኮይኑ ከም ዝረኸበቶን ኤርትራ ንጥፍቲ ኣባላ ኣህጉራዊ ማሕበረሰብ ናይ ምዃን ልዑል ተኽእሎታት ከም ዘለዋን ዘተሓሳሰበ እዩ እቲ ገዳይ ተላዕለን ተኾነውን ኤምባሲ ኣሜሪካ በስመራ ሕድሕድ ክልቲአን ሃገራት ንሓበራዊ ረብሓ ርክባት ከካይዳ ዝኽእላሉ መስመራት ወይ እውን ባይታ ክህሉ ተገዳስነቱ ገሊጹሎም እቲ ብወገን ኣሜሪካ ዝወፀ ሰነድ ዝምድናታት ወፃ ኣሜሪካ ከም ዘነጽሮ ኣብ 2022 ዓመተ ፈረንጂ ውዕል ምቁራጽ ተጻብኦ ሰሜን ኢትዮጵያ ኢሉ ዝገለጾ ኩናት ትግራይ ምስ ተኸተመ ድማ ንክልተ ዓመታት መመላእታ ዝተኻየደ ኩናት ደው ብምባል ሓይልታት ኤርትራ እውን ካብ ትግራይ ከም ዘይወፁ ዝፍለጥ እዮም እቲ መስርሕ ሰላም ኮነ ምንካይ ወተሃደራዊ ህላዌ ካብቲ ናይ ጎንጹ ዞባ ሰላምን ምዕባልን ቀርና አፍሪካ ዝዓለመ ንዝያዳ ክልተኣው ዝምድና ኤርትራን ኣሜሪካን ከደንፍዕ ዕድላት ከም ዝኸፈተ እዩ ዝንገረሎም ኤምባሲ ኣሜሪካ በስመራ ክልቲአን ሃገራት ኣብ ሕድሕድ ህዝብታተን ዘሎ ዝምድና ከደንፍዕ ኣወንታዊ ለውጢ ክመጽእ ጠልባቱ የቐርብ ከም ዘሎን ኣሜሪካ ኤርትራ ኣብ ዞባዊ ጉዳያት ተካይዱ ዘላ ወፍርታት ምሕያል ዝምድና ምስ ኬንያ ምጽምባርን ናብ ዞባዊ ውድብ ኢጋድ ሰርሖ ዘላ ስራሕቲ ኣብ መፍታሕ ጎንጽታት ሱዳን ወዘተን ዘለዋ ደገፍ ድሕሪ ምግላጽ ኣብታ ሃገር ኣብ ዞባዊ ምትሕባር ዘለዋ ድሌት እውን ዘንጸባረቕ ምዃኑ እዩ ገሊጹ ዘሎ ኣሜሪካ ምስ ምቅያር ጂኦፖለቲካዊ ቀዋማን ምንቁልቋል ጽልዋን ኣብ ዞባ ቀርና አፍሪካን ቀይሕ ባሕርን ከምኡውን ምሕያል ጽልዋታት ቻይናን ሩስያን እዚ ናይ ዕቋዳት ወጥሪ ምስ ኤርትራ ዳግመ ግምት ክትገብረሉ ከም ዝተገደደት ዘጠራጥረ ኣይኮነን ኢሉ ዘ ኢንዲፐንደንት ሒዝዎ ዝወፀ ጸብጻብ እቲ ጸብጻብ ከም ዘነጽሮ እውን ዋሽንግተን ኣብዚ ዞባ ዕብለላ ምዕራባውያን ንምቁጻይ ዝቕጽላሉ ዘለዋ ሓያላት መናሓንሕታውን ዳግማይ ጽልዋታታን ተወዳዳርነታን ንምምላስ እተካይዱ ዘላ ጻዕር ምዃኑ እዩ ተመላኺቶም ተንተንቲ ፖለቲካ ከም ዘመላኽትዎ ኤርትራ ተገዳስነት እንተርያ ድማ መቅያስ ፖሊሲ ኣሜሪካ ኣብ ርእሲ ኤርትራ ናብ ካልእ መድረኽ ምሕያል ዝምድናታት ክልቲአን ሃገራት ከስዕብ ከም ዝኽእል ዘንፈት እዩ ዝበሉ ኮይኖም ታሪኽ ሕድሕዳዊ ዘይምትእምማን ኣብ ዕግርግርን ዝተመልአ ዘባው ኣወንታዊ ክልተኣውን ዝምድናታት ኣብ ምህናፅ ዘለዎም ቀንዲ ረብሓታት ኣብ ግምት ብምእታው ዳግማይ ምትእምማን ንምህናፅ ድማ ሩኡይ ጻዕርታት ይሓትት ኣሎ ተባሂሎም እዚ ምቕላስ ፖሊሲ ኣሜሪካ ኣብ ልዕሊ ኤርትራ ድማ ኣብ ዝቐረበ እዋን ዝተረኣዩ ምዕባለታት ዑደት ፕረዚደንት ኬንያ ዊልያም ሩቶ ናብ ኣስመራን ከምኡውን ምስ ሕቡራት ሃገራት ዝተኸተመ ናይ ልምዓታዊ ምትሕብባር ሓዊሱ ኣብ ኣወንታዊ ለውጢ ከምጽእ ከም ዝኽእል እዩ ዝግለጽ ዘሎ ሱዳናዊ ጀነራል መሐመድ ሐምዳን ዳጋሎ ኣብ ጅቡቲ ክካየድ ተሓሲቡ ዝነበረ መድረኽ ከም ዘይሳተፍ ኣፍሊጦም ምስ ሰራዊት ሱዳን ዝዋጋእ ዘሎ መራሒ ሓይልታት ራፒድ ፎርስ ወይ እውን ፈጣን ሓይልታት መሐመድ ሐምዳን ዳጋሎ ኣብ ጅቡቲ ከም ዘይርከብ እዩ ገሊጾም በኣንጻሩ ድማ ናብ ኡጋንዳ ከም ዘቕንዐ ተሓቢሩሎም ሓላፊ ሰራዊት ሱዳንን ፕረዚደንት መሰጋገር ቤት ምኽሪ ሉዓላዊ ሱዳንን ጀነራል አልቡርሃን ሎማ ሐሙስ ምስ መሐመድ ሐምዳን ዳጋሎ ወይ እውን ሕሜቲ ኣብ ጅቡቲ ክራኸቡ ብሓላፊ ኢጋድ ናይ ዕድመ ደብዳቤ ከም ዝተጻሕፎም ዝዝከር
እዮም እቲ ሕዚ ወፂ ዘሎ ሓበሬታ ከም ዘመላኽቶ ድማ ጀነራል መሐመድ ሐምዳን ዳጋሎ ናብ ኡጋንዳ ከም ዘቕንዐዩ ዝግለጽ ዘሎ እቲ ሎሚ ሐሙስ ምስ ፕሬዝደንት ሉዓላዊ ቤት ምኽሪ ሱዳን ጀነራል ዓብደልፈታሕ አልቡርሃን ፊት ንፊት ክራኸቡ ትጽቢት ዝግበር ዘሎ ኮይኑ እቲ ኣብ ጅቡቲ ክግበር ተሓሲቡ ዝነበረ ልዝብ ግን ተቋሪጹ ኣሎ እስራኤል መሻርክታ ሐማስ ክትብል ንሕብራት ሃገራት በመኽሳስ ንሰራሕተኛታቱ ቪዛ ከም ዘይተበፍሊጣ እዚ ስጉምቲ ነዚ እውን ኣብ ልዕሊ እስራኤል ዘይፍትሓውን ዘይምጣጠንን ወቀሳ የቅርብ ኢላ ብትኸስሕ ሕብራት ሃገራት ዘለዎ ወጥሪ ዝያዳ ዘጋደደ ኮይኑ ተረኺቡሎም ወሃብ ቃል መንግስቲ እስራኤል አይሎን ሌቪ ሕብራት ሃገራት ተግባራት ሐማስ ብምኽዋልን እቲ ጉጅለ ካብ ሆስፒታላት ከም ዝንቀሳቀስን ኣብ ጋዛም ንሰላማውያን ዝተሓስበ ረድኤት ከም ዝሰርቕን እናፈለጠ ኣይኮነኑን ክብል እዮም ከሲሶም ዘለዉ ሐማስ ድማ ነቶም በእስራኤል ዝቐረቡ ክስሳት ክነጽጎ ተራእዩሎም